ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ናይ ፍቕሂ ጀሚርናዮ ዘለና። ሎሚ እውን ንኻልኣይ ግዜ ተራኺብና፣ መእተዊ መቕድም ዝኸውን ኣገዳሲ ዝኾነ ነዚ ናይ ፍቕሂ ንዛረበሉ ኣለና። ክቡራት ኣሕዋት፣ ንነዊሕ ግዜ ዝኸውን ኣብቲ ናይ ተውሒድ ኣስተምህሮ ሂብና። ኩላ ግዜ ከምቲ ክፍለጥ ዘለዎ፣ ፍቕሂ ክበሃል እንከሎ ኣበየናይ ዘተኮረ እዩ እንተ ደኣ ተባሂሉ፣ ካብተን ኣርካን ልኢስላም ኣብተን ኣርባዕተ ማለት እዩ ዘተኮረ እዩ። ኣብ ናይ ሰላት፣ ስያም፣ ዘካት፣ ሓጅ። ፍቕሂ ድማ ኩላ ግዜ ክንመሃሮ ዘለና ናይ ግድን እዩ። ብፍላይ ኣሎ ፈርዲ ዓይን ዝኾነ ኣሎ፣ ፈርዲ ክፋያ ድማ ኣሎ። ፈርዲ ዓይን እንታይ እዩ? ገለ ሰባት ጥራሕ ዘይኮነ፣ ነፍሲ ወከፍ ሰባት ክፈልጥዎ ዘለዎ፣ ምስ ናይ ጠሃራ፣ ምስ ናይ ሰላት ዝተኣሳሰረ ተኾይኑ፣ ናትካ ዒባዳ ስለ ዝኾነ ናይ ግድን ክትፈልጦ ኣለካ። ፈርዲ ኪፋያ ከም ሰላት ልጀናዛ እንተ ደኣ ድሓጽቡ ኣለዉና፣ ከምኡ ድማ ድሰግዱሎም እንተ ደኣ ኣለዉ፣ ሰቀጠ ዓን ልባቂን። ኢዘን ነዚ ኩሉ እዚ ኣጠቓሊሉ ዘምህር ፍቕሂ እዩ ማለት እዩ። ፍቕሂ ምምሃር ድማ ከምታ ኩላ ግዜ እንጠቕሳ ሓዲስ ናይ ነቢይና ሙሓመድ ዓለይሂ ሰላቱ ወሰላም፣ ንሓደ ባሪኡ ረበል ዓለሚን ኸይር ተደልዩሉ ፈቂህ ይገብሮ ብዲኑ ኢሎም። መን ዩሪድ ላሁ ብሂ ኸይረን ዩፈቂህሁ ፊዲን ኢሎም። እምበኣር እዚ ናይ ፍቕሂ እዚ ሒዝናዮ ዘለና ካብቲ ዓበይቲ ጉዳያት እዩ። ኣብ ህይወትና ፊል ሓያት ወልመማት፣ ኣብ ህይወቱ እንከሎ ካብ ዝውለድ ጀሚሩ ንውላድካ እንታይ ተማልኣሉ፣ ምስ ተወለደ ዓቂቃ ድዩ፣ ሽም ምምራጽ ድዩ፣ እዚ ኩሉ እዚ ምስ ናይ ፍቕሂ እተተሓሓዘ እዩ። ከምኡ ድማ ዓቕሚ ኣዳም ክበጽሕ እንከሎ ወዲ ሰብ እንታይ እዩ ድእዘዞ፣ ከምኡ እውን ምልክታት ናይ ዓቕሚ ኣዳም ከም ዝኣኸለ ኣብ ሸርዒ እንታይ እዩ፣ ከምኡ እውን ሞት ኣይተርፍን እዩ፣ ካብዚ ዱንያ እዚ ክመውት እንከሎ እንታይ እንታይ ኣሕካም ክማላእ ኣለዎ እቶም ኣሕያእ ደለዉ፣ ከምኡ እውን ቀዳያ ድተተሓዘ ምስ ደቂ ሰባት ዘራኸበካ ጉዳያት እውን፣ እዚ ኩሉ እዚ ኣብቲ ናይ ኣብዋብ ናይ ፍቕሂ ኢና ንመሃሮ ማለት እዩ። ፍቕሂ ክበሃል እንከሎ መሳድር ናቱ፣ ምንጪ ናቱ ካበይ እዩ እንተ ደኣ ተባሂሉ፣ ካብ ቁርኣን፣ ካብ ሱና፣ ከምኡ ካብ ኢጅማዕ፣ ካብ ቅያስ እዩ። እዞም ኩሎም ዓበይቲ ዑለማእ ዝሓለፉ ንዝክሮም፣ ኢማም ኣቡ ሓኒፋ ክንብል ከለና ረሒመሁላህ፣ ከምኡ እውን ኢማም ሻፍዒ፣ ማሊኪ፣ ሓንበሊ ኢልና፣ እዚኣቶም ኣኢማ ተባሂሎም ፉቀሃ ሙጅተሂዲን፣ እዚኣቶም ዓብዪ ደረጃ ዝበጽሑ፣ ካብቲ ቁርኣን፣ ካብቲ ሱና፣ ካብኡ ፈህም፣ ከምኡ ድማ እቲ ሰሓባ ዝተረድእዎ፣ ካብቲ ናታቶም ናይ ርድኢት ናይ ሰሓባ ካብኡ ወሲዶም እዮም ኣመሓላሊፎምልና። ፍቕሂ ዓብዪ ደረጃ ዘለዎ ስለ ዝኾነ ኣብ እስልምና ድማ ከምቲ ንሰሓባ ረዲየላሁ ዓንሁም ኢልና ሽሞም ክዝከር እንከሎ ተረዲ ንገብረሎም፣ ረበል ዓለሚንን ረድየሎም እየ ኢሉ፣ ረዲየላሁ ዓንሁም ወረዱ ዓንሁ። ከምኡ ድማ እቶም ፉቀሃ፣ እቶም ዓበይቲ ድማ ኩላ ግዜ ክንዝክሮም እንከለና፣ እንታይ እዩ ኣብዚ ደረጃ እዚ ኣብጺሕዎም እንተ ደኣ ተባሂሉ፣ ኣብዚ ናይ ኣብዋብ ናይ ፍቕሂ ዓብዪ ፋህም ስለ ዝነበሮም ማለት እዩ። ከምኡ ድማ ንሳቶም ተወራሪሱ ከይዱ ድማ ኣብቶም ኣብ ከከባቢና ዘለዉ መሻይኽ እዚኦም ንቐርኣሎም፣ ፍቕሂ ድዩ፣ ተውሒድ ድዩ፣ ቁርኣን ድዩ፣ ሃዛ እዚ ተሰልሱል እዚ፣ እዚ ኩሉ እዚ ኣበይ እዩ እቲ ቦታ ናቱ፣ ኣበየናይ እዩ መደብ ናይ ሸሪዓ እንተ ደኣ ኢልካ፣ ኣብ ናይ ፍቅሂ እዩ ማለት እዩ። መውዱዕ ናይ ፍቅሂ ኣኽዋን ኣፍዓል ልሙከለፊን እዩ። ናይ ተግባራት ናይ ደቂ ሰባት እዩ። እዚ ኣፍዓል ልሙከለፊን ሓደ ወዲ ሰብ ክገብሮ ዘለዎ ብጠቕላልኡ ማለት እዩ። ዓላቀት ልኢንሳን መዓ ረቢሂ፣ ምስ ረብኻ እንታይ ዓይነት ርክብ ክህልወካ ኣለዎ፣ መዓ ነፍሲሂ፣ ምስ ነፍስኻ፣ ምስ ነፍስኻ ካብ ንግሆ ጀሚርካ ክሳብ ዝመሲ፣ ካብ ትውለድ ጀሚርካ ክሳብ ካብዚ ዱንያ እዚ ትፍለይ፣ እንታይ ዓይነት ርክብ ክህልወካ ኣለዎ? እዛ ነፍስኻ እዚኣ ኣማና ረቢ ሂቡካ ኣሎ። እብትላእ ኢኻ፣ ትምተሓን ኢኻ ደለኻ፣ ኣብ ፈተና ኢኻ ደለኻ። ኣለዚ ኸለቀ ልመውተ ወልሓያት ሊየብልወኩም ኢሉ። ኢዘን እምትሓን፣ እዚ ፈተና እዚ ወዲ ሰብ ምስ ነፍስኻ፣ ከምኡ ድማ ምስ ሙጅተማዕ ናትካ ኣሕካም ኣለካ። ኣሕካም ምስ ጂራን ድዩ፣ ምስ ጎረባብትኻ፣ ምስ እንስሳ ከይተረፈ። ምሸ ነቢ ዓለይሂ ሰላቱ ወሰላም ብሰንኪ እንስሳ ሓንቲ ኣብ ዝሙት ዝነበረት ኣብ በኒ እስራኤል ኣብ መንገዲ እንዳኸደት እንከላ ከልቢ ማይ ድጸምአ ረኺባ፣ ነዚ ከልቢ እዚ ማይ ኣስትያቶ፣ ረብል ዓለሚን ገፈረ ለሃ ወኣድኸለሃ ልጀና። ሹፍ ርኢኻ፣ ምስ እንስሳ ከይተረፈ እንታይ ዓይነት ርክብ ክህልወካ ኣለዎ። ሰበይቲ ድማ ብሰንኪ ድሙ ድማ ሓዊ ጀሃነም ኣትያ። ክትወጽእ ከላ እዛ ሰበይቲ ክትገይሽ ከላ ነዛ ድሙ ዓጽያታ። ላ ህያ ተረከትሃ ኢሎም ነቢ ዓለይሂ ሰላቱ ወሰላም፣ ኣብ ደገ ሃሰውሰው ኢላ ከይትበልዕ ኣይገደፈታን፣ ወይ እውን መግቢ ሃበታን። ምስ ሞተት ብሰበብ ናታ፣ ብምኽንያት ናታ ድማ ጀሃነም ኣትያ። እምበኣረይ እዚ ፍቅህ እዚ፣ እዚ ናይ እስልምና ኣስተምህሮ እዚ እንተ ደኣ ብሓቂ ብግቡእ እንተ ደኣ ተማሂርካዮ፣ ምስ ኩሉ ምስ ከባቢኻ ከይተረፈ፣ ምስ ህይወት ደለዎም ድንቀሳቐስ ጥራሕ እውን ደይኮነ፣ ምስ ህይወት ደይብሎም ዝበሃሉ እውን፣ ንዓም፣ ምስ ኣዝርእቲ ከይተረፈ እውን ርክብካ እንታይ እዩ ክኸውን ደለዎ? ምስ ኩሉ ድተተሓዘ እዩ እዚ ናይ ፍቅህ እዚ ማለት እዩ። እዘን ዓላቀት ልኢንሳን መዓ ረቢሂ ወመዓ ነፍሲሂ ወመዓ ሙጅተማዒሂ ማለት እዩ። ወየተናወል ኣልኣሕካም ልዓመልያ፣ ኣዕማል ምስ ተግባራት ድተተሓዘ እዩ እዚ ናይ ፍቅህ ማለት እዩ። ኣቅዋል፣ ማ የስድሩ ዓን ልሙከለፍ ሚን ኣቅዋል ወኣፍዓል ወዕቁድ ወተሰሩፋት፣ ኩሉ እዚ ኣበይ ኣሎ ተኢልካ ኣብ ናይ ፍቅህ እዩ ዘሎ። ኣቅዋል፣ ኣፍዓል፣ ዕቁድ፣ ኣብ መንጎኻን ኣብ መንጎ ደቂ ሰባትን፣ ኣብ ንግዲ ኣቲኻ እንታይ እዩ እቲ ሓቂ ናትካ፣ እንታይ እዩ ሓቂ ናይ ሰባት ትመሃረሉ ኣብዚ ናይ ፍቅህ እዩ ማለት እዩ። ኢዘን ኣሕካም ልዒባዳት እውን ብፍላይ ድማ ኣብታ ናይ ሰላትን ናይ ስያምን ናይ ሓጅን ናይ ዘካትን ኣብኡ እዩ ዘተኩር ማለት እዩ። ከምኡ እውን ኣብዚ ናይ ፍቅሂ እንሻኣላህ ረቢ እውን ዕምሪ ተሂቡና እንተ ደኣ ንነዊሕ ቀጺልና ኣሕካም ልሙዓመላት ዝበሃል ኣሎ። ምን ዕቁድ ውዕላት ትገብሮ ኣብ መንጎኻን ኣብ መንጎ ደቂ ሰባትን፣ ኢዛ ተዳየንቱም ብደይን፣ ደይን እንተ ደኣ ኣለካ ኮይኑ ክጸሓፍ እንከሎ ዘለዎ ጂናያት ዝበሃል ኣሎ። ኣሕካም ፍቅህ ልኡስራ ዝበሃል ኣሎ። ያዕኒ ኣሕካም ዘዋጅ፣ ወዲ ሰብ ኮይኑ ዓቕሚ ኣዳም ምስ በጽሐ ክምርዓው እዩ። ኣሕካም ኣለዎ ንሱ። እንታይ እዩ እቲ ኢጃብ፣ እንታይ እዩ እቲ ቀቡል፣ እንታይ እዩ እቲ ሰዳቅ፣ እዚ ኩሉ እዚ እንታይ እዮም ሽሁድ ዝበሃሉ፣ ከምኡ እውን ናይ ጠላቅ ብኩላ ግዜ ገለ ኣሎ ድሳነይ ድቕጽል ኣሎ። ክፈላለይ እንተ ደኣ ኮይኑ ድማ ከምቲ ብጽቡቕ ብእሕሳን ድጀመሮ ድማ ብእሕሳን ድማ ክፈላለይ እንተ ደኣ ኮይኑ ኣሕካም ናይ ጠላቅ እውን ክትፈልጥ ኣለካ ማለት እዩ። ናይ ነሰብ፣ ነሰብ እንታይ እዩ ናይ ረዳዓ፣ እንታይ እዩ ናይ ነፈቃ፣ እንታይ እቲ ዝግብኣካ ንውላድካ ነፈቃ ክትገብረሉ ክሳብ ክንደይ ዕድሚኡ፣ ምስ ኣብ ትሕቲኻ ዘለዉ እንታይ እቲ ዝግብኣካ፣ ከምኡ እውን እንተ ደኣ ሞይቱ ሰብ ድማ ሚራስ ናቱ ዝገደፎ ድማ ከመይ ጌርካ ትውዝዖ፣ መን እዩ ፍርቂ ድወስድ፣ መን እዩ ርብዒ ድወስድ፣ መን እዩ ስሙን ድወስድ፣ መን እዩ ስዱስ ድወስድ፣ ኩሉ እዚ ኣብ ሸርዒ መጺኡ ዘሎ ኣስተምህሮ ትመሃሮ ብርሃን ናይ መንገዲ ብርሃን ናይ ህይወት ዝህበካ ኣብ ፍቅሂ ማለት እዩ። ኣሕካም ኣልማልያ ከይተረፈ እውን ኣለና ማለት እዩ። ሙዓመላት ኣልማልያ ኣብ ገንዘብ ክትልውጥ እንከለኻ፣ ከተሽርፍ እንከለኻ፣ ክትገዝእ እንከለኻ፣ ኩሉ እዚ ኣብ ናይ ፍቅህ እትመሃሮ እዩ ማለት እዩ። ኣሕካም ልሙራፈዓት ወልቀዳእ ኣሎ። ወዲ ሰብ፣ ሰብ ምስ ሰብ ዘይጋራጮ ደይሰሓብ ኣሎ። ዓድል ዝበሃል ኣሎ፣ ፍትሒ ዝበሃል ኣሎ። እንታይ እዩ ደሎ ብቲ ሸርዒ? ከመይ ጌርካ ዳዕዋ ትገብር? ከመይ ጌርካ ሓቅኻ ትጠልብ? በዓል ሓቂ ከመይ ገይሩ ሓቂ ወስድ? እዚ ኩሉ እዚ ኣበይ እዩ ትሕዝትኡ እንተ ደኣ ተባሂሉ፣ ምስዚ ናይ ሸሪዓ እዩ ማለት፣ ምስዚ ናይ ፍቅህ ዝተተሓዘ እዩ ማለት እዩ። እዘን ፍቅህ ክበሃል ከሎ ጥራሕ ኣብታ ናይ ጠሃራን ናይ ሰላትን ጥራሕ ዘይኮነ፣ ንሱ እዩ እውን እቲ ቀንዲ፣ እቲ ንዓና ደገድሰና እውን ኣብኡ እዩ። ምኽንያቱ ኣወል ወዲ ሰብ ካብዚ ዱንያ እዚ ምስ ተፈለየ፣ ኣብ ናይ ተውሒዱ መን ረቡክ ወማ ዲኑክ ወመን ነቢዩክ ዝብል እዚታት ኩሉ ሓሊፉ ነጂሑ ኣሎ። ብድሕሪኡ ድማ ኣዕማል ተግባራት ረብል ዓለሚን ድከለፈካ ነይሩ፣ ሓላፍነት ዝተዋሃበካ ስራሓት ነይሩ። ካብዚ ስራሓት እቲ ቀንዲ ቀዳመይቲ ትሕተተላ ድማ ናይ ሰላት እያ ማለት እዩ። ኣወል ማ ዩሓሰቡ ብሂ ልዓብዱ የውም ልቅያማ ኣሰላት ኢሎም፣ ሚነል ኣዕማል፣ ካብ ተግባራት ማለት እዩ። እምበኣረይ እዛ ሰላት እዚኣ እንተ ደኣ ትሕሰበላ እንተ ደኣ ኮይንካ፣ ሰላት ቅድሚኡ፣ ቅድሚ ሰላት ምእታውካ ክማላእ ዝግብኦ ኣሎ፣ ናይ ጠሃራ ክንሪኦ ኢና ማለት እዩ። ኣብ ውሽጢ ሰላትካ ክትሰግድ እንከለኻ ካብ ተክቢረት ልእሕራም ጀሚርካ ክሳብ ኣሰላሙ ዓለይኩም ኢልካ ትውድእ፣ ኣርካን ኣለና፣ ሽሩጥ ኣለና፣ ዋጅባት ኣሎ፣ ሱነን ኣሎ፣ ቃላዊ ዝኾነ ኣሎ፣ ተግባራዊ ዝኾነ ሱና ኣሎ። እዚ ኩሉ እዚ ዘማልአ ናይ ሰላት ኣበይ ትመሃሮ? ኣብ ናይ ፊቅህ ኢኻ ትመሃሮ ማለት እዩ። ኢዘን ተመራ ናይዚ ዕልሚ እዚ፣ ፍረ ናይ ፍቅህ እንታይ እንተ ደኣ ተባሂሉ፣ ማዕሪፈት ልፍቅህ ወልዓመሉ ብሂ፣ እቲ ሰመራ ናቱ፣ እቲ ፍረ ናቱ እንታይ እዩ? ሰላሕ ልዓብድ፣ ንዓኻ ቅኑዕ መንገዲ የትሕዘካ፣ ኣብ ቅንዕና የእትወካ ማለት እዩ። እንታይ ኢኻ ኣካይዳኻ ከመይ ክኸውን ኣለዎ? እቲ ዒባዳኻ ቅኑዕ ተቐባልነት ረኺቡ እዩ፣ በቲ ረቢ ዝሸርዖ፣ በቲ ረሱል ዓለይሂ ሰላቱ ወሰላም ዝገብርዎ ዝነበሩ ናቶም መንገዲ እዩ ሒዙ ተባሂሉ ተቐባልነት ንኽረክብ ናይ ፍቅህ ክትመሃር ኣለካ ማለት እዩ። እንተ ደኣ ሓደ ሰብ ሰሊሑ ኸኒ፣ ኢዛ ሰለሐ ልዓብድ ሰለሐ ልሙጅተማዕ። ሓደ ውልቀ ሰብ መንገዱ ሒዙ እንተ ደኣ ኸይዱ፣ እቲ ሓደ እውን መንገዱ ሒዙ እንተ ደኣ ኸይዱ፣ ኩሎም መንገዶም ሒዞም፣ እቲ ሓደ ነቲ ሓደ ኣይዕምፅ፣ ረቢ ዝፈርሕ፣ ሓቂ ናይ ሰብ ዝፈልጥ እንተ ደኣ ኮይኑ፣ ኩሉ ነፍሲ ወከፍ እቲ ሙጅተማዕ፣ እቲ ህብረተሰብ ድማ ይሰልሕን ይቐንዕን ማለት እዩ። ኢዘን ውፅኢቱ እንታይ እዩ? ሳረት ነቲጃ ፊ ዱንያ ኣሰዓዳ፣ ኣብ ኣዱንያ ሰዓዳ። ኣይትበኣስ ኣይኮነን፣ ክትበኣስ ኢኻ፣ ሰብ ኢኻ፣ ቀሪቡኒ ርሒቑኒ ክመጽእ እዩ፣ ብዓድል ጌርካ። ላ፣ እዚኣ ኣይናትካን እያ፣ ኣይትግብኣካን እያ፣ እዚኣ ድማ ናትካ እያ ትበሃለሉ፣ ኩሉ ኣብ ፍቕህ ኣለና ማለት እዩ። ኢዘን ሰዓዳ፣ ሰዓደቱል ዓይሽ ወረቀድ፣ ህድኣት ዘለዎ ትነብር ኣብ ኣዱንያ፣ ወፊል ኡኽራ ሪድዋኑላሂ ወጀነትሂ፣ ኣብ ኣኼራ ድማ ሪዳ ናይ ረቢ፣ ጀና ድማ ትረክብ ማለት እዩ። ኢዘን እዚ ፍቕህ እዚ ብዙሕ ተመራ፣ ብዙሕ ፍረ ዘለዎ እዩ ማለት እዩ። ፈድልሁ ድማ ዓዚም እዩ። ክትመሃሮ ድማ ከምታ ሓዲት ናይ ነቢ ዝበልዎ፣ ረብል ዓለሚን ኸይር ደልዩልካ ማለት እዩ። ኣብ ፍቕህ እንተ ደኣ ኣትዩ ሓደ ሰብ ብስሚላህ ኢሉ ባቡን ፈስሉን እንዳበለ እንተ ደኣ ክመሃር ጀሚሩ፣ እንተ ደኣ ተፈቂሁ፣ ረቢ ኸይር ደልዩሉ ኣሎ። መን ዩሪድ ላሁ ብሂ ኸይረን ይፈቂሁ ፊዲን ኣቲኻ ማለት እዩ። ከምኡ ድማ ኩለማ ወሲኽካ፣ ኩለማ ፍልጠት ጌርካ፣ ኣብ እስልምና ድፈልጥን ዘይፈልጥን ማዕረ ኣይኮኑን። ድፈልጥ ደረጃ ኣለዎ ማለት እዩ። ኩላትና ኣኢማ ኣይንኸውን ኢና፣ ኩሉ ኢማም መስጂድ ኣይከውንን እዩ። ወላ እኮ ብሓደ ቀሪኦም፣ ብሓደ ኮፍ ኢሎም ጀሊሶም ከለዉ፣ ስብሓንላህ፣ ረብል ዓለሚን ነቲ ሓደ ዝያዳ ይህቦ ማለት እዩ። ኢማም ኣቡ ሓኒፋ ፉቃሃእ ነይሮም እዮም ኣብቲ ግዜ ኢሎም። ብዙሓት ነይሮም፣ ላኪን ረብል ዓለሚን እኽታረሁ። ኢማም ማሊክ ረብል ዓለሚን መሪፅዎ። ኣብቲ ግዜ እቲ ክታብቲ እውን መወጣእ፣ መወጣእ፣ መወጣእ ድብል ብዙሕ እዩ ነይሩ ናይ ኢማም ማሊክ ድማ። እዘን ደረጃታት ኣለዎም። ረብል ዓለሚን ንደለየ ክብ የብሎ፣ ንደለየ ድማ ኣብቲ ዝደለየ ቦታ የንብሮ ረቡና ዓዘ ወጀል። የርፋዕ ላሁ ለዚነ ኣመኑ ሚንኩም ወለዚነ ኡቱ ልዕልማ ደረጃት ኢሉ። ሙእሚን በዓል ኢማን እንተኾይኑ፣ ኣብታ ላኢላሃ ኢላላህ ሙሓመድ ረሱሉላህ ዝበላ፣ ካብ ሽርክ ርሒቑ፣ ሙተቢዕ ናይ ነቢ ዓለይሂ ሰላቱ ወሰላም እንተ ደኣ ኮይኑ፣ ሃዛ የክፊሂ ሸረፍ፣ ደዓበየ ሸረፍ እዩ፣ ደዓበየ ምዝነት እዩ እዚ። ላኪን ካብኡ ድማ ንሎ ጽብለል ድብል፣ ወለዚነ ኡቱ ልዕልማ ደረጃት ኢሉ። እዘን፣ እዚ ናይ ዕልሚ እዚ፣ እዚ ናይ ፍቕህ እዚ ክንመሃሮን ኩላ ግዜ ኣብኡ ደለና ኣፍልጦን ሰፊሕ ክኸውን ኣለዎ ማለት እዩ። ምኽንያቱ ፊዳሬን እዩ እቲ ፋኢድኡ። ጥራሕ ናይ ኣኼራ እውን ጥራይ ዘይኮነ፣ ንዓምታ ወልኣኺረቱ ኸይሩን ወኣብቃ፣ እታ ተራፊት፣ ሰዓዳ ዘለዋ፣ ፍርሒ ዘይብላ፣ ሓዘን ዘይብላ፣ ሰላም ቅሳነት ደለዋ ኣኼራኣ ማለት እዩ። እታ ካልኣይቲ ዓለም እያ ማለት እዩ። ረቢ ካብቶም ሱዓዳ ይግበረና። ላኪን ኣብ ኣዱንያ ድማ ብመጠኑ ድማ ጠማእኒና ክትረክብ፣ ሰላም ክትረክብ እንተ ደኣ ኮይኑ ድማ ናይ ግድን ዲንካ ክትፈልጥ ኣለካ ማለት እዩ። ኣዲን ኣልፍቅህ ክበሃል ከሎ ፋህም ማለት እዩ። ኣብ ዲንካ ፋህም ክህልወካ ኣለዎ ማለት እዩ። ኩላ ግዜ ኣብ ዲኑ ፋህም ደለዎ፣ ኣብ ዲኑ ክፈልጥ ድጽዕር ድማኒ ረበል ዓለሚን ክንድቲ ትጓዓዞ ዘለኻ ድማኒ ክንድኡ ድማኒ የርሕወልካ ባብ ወይ ድማ መዓጹ ድማኒ ይኽፈተልካ ማለት እዩ። ኼር ናብ ኼር ትጓዓዝ ማለት እዩ። ወለዚነ ጃሃዱ ፊና ለነህድየነሁም ሱቡለና ኢሉ ረቡና ዓዘ ወጀል። መንገዲ ረቢ ሒዙ ናብታ ናይ መንገዲ ረቢ ዝተጓዓዘ ሰብ ረበል ዓለሚን ሓንቲ ማዕጾ ዘይኮነ ብዙሕ መዓጹ ይኸፍተሉ ማለት እዩ። ጥራሕ እስኻ በዓል ጽቡቕ ንያ፣ በዓል ጽቡቕ ድልየት፣ ሊላህ ኢልካ ኢኽላስ ዘለካ ኩን። ኩሉ ዕልሚ ብፍላይ ኣዕማል ናይ ኣኼራ እንተ ደኣ ኮይኑ ኩላ ግዜ ጥንቃቐ የድልዮ። ርያ ኣነ ያዕኒ ክፍለጥ፣ ክረኣይ፣ ክሰምዑለይ እንተ ደኣ ትብል ኮንካ ኩሉ ድማ እንታይ ማለት እዩ? ዋጋ የብሉን። ኣየነይቲ እያ ደኣ ረቢ ክረድየለይ? ኣን ኣርፈዓ ልጃህሉ ዓን ነፍሲ። ኣነ ስኒ እቲ ሰብ ዓለም ኮይኑ ኣይኮነን ዝውለድ፣ እንታይ ደኣኒ ተማሂሩ እዩ ኣብ ፍልጠት ዝበጽሕ። እምበኣረይ ተማሂረ ክፈልጥ፣ ብፍልጠት ድማኒ ዒባዳ ክገብር ዝብል እዚ ንያ ክህልዋ ኣለዎ ማለት እዩ። ወሊዛሊክ ፍልጠት ዓብይ ደረጃ ስለ ዘለዎ ኣወል መጀመርያ ናብ ረሱል ዓለይሂ ሰላቱ ወሰላም ዝወረደት ኣያ ናይ ቁርኣን እንታይ እያ ትብል? እቅራእ፣ ቅራእ ተባሂሎም ማለት እዮም። ዝቐርእ፣ ዘንብብ፣ ዝመሃር እንተ ደኣ ኮይኑ እዚ ደረጅኡ ፍሉይ እዩ ማለት እዩ። ሃዛ ሁዋ። ወሊዛሊክ ኩላ ግዜ ላ ገሊኦም የንስቡሃ ከላም ኢለ ነቢ ሰለላሁ ዐለይሂ ወሰለም እንታይ ዝብል ማለት እዩ? ኣልዕልሙ ፈሪደቱን ዓላ ኩሉ ሙስሊም ወሙስሊማ ዝብል እቲ ማዕና እዚ ሓቂ እዩ። ወላ እኮ ሓዲስ ሰሒሕ ድዩ ወላ እቲ ተደይበጽሐ እቲ ስልሲላ ናቱ ናብ ረሱል ዓለይሂ ሰላቱ ወሰላም፣ ላኪን ፈርዲ እዩ እምበሪ ኩሉ ኣስላማይን ኣስላመይትን ክመሃር ኣለዎ። እንተ ደኣ ክሰግድ እንተ ደኣ ኮይኑስ ካብ ኣሕካም ናይ ሰላት ካብ ጠሃራ ጀሚሩስ ናብ ቅብላ በየናይ እዩ ደሎ፣ እንታይ እየ ድሰግድ፣ ንያኻ ከመይ ኢኻ ትገብሮ፣ ኣሰጋግዳኻ ከመይ እዩ ዝኸውን፣ ናይ ግድን ክትፈልጥ ኣለካ። ወሊዛሊክ ከምቲ ኩላ ግዜ ዑለማ ኣብ ናይ ኣብዋብ ናይ ፍቅህ ድዝክርዎ ኣብ ናይ ሰላት ክበጽሑ እንከሎ ሓዲስ ኣልሙሲእ ሰላትሁ፣ ነታ ሰላት ዘባላሸወ ኣብ ግዜ ረሱል ዓለይሂ ሰላቱ ወሰላም፣ ነቢ ዓለይሂ ሰላቱ ወሰላም መስጊድ ኣትዮም፣ ደድሕሪኦም ድማ ሓደ ኣትዩ ሰጊዱ ናብ ረሱል መጽዩ ማለት እዩ። ሰላሙ ዓለይኩም ምስ በሎም፣ ወዓለይኩም ሰላም ኢሎሞ ነቢ ዓለይሂ ሰላቱ ወሰላም፣ እርጅዕ ፈሰሊ ፈኢነካ ለም ትሰሊ ኢሎሞ። ሰጊዱ እዩ ንሱ ተባሂሉ፣ እታ ድኽእላ መጽዩ ናብ ረሱል፣ ሰላሙ ዓለይኩም ምስ በሎም፣ ላ ተመለስ ስገድ ኢኻ፣ ኣይሰገድካን ኢሎሞ። ካልኣይ ሰጊዱ መጽዩ፣ ሰላሙ ዓለይኩም ምስ በሎም፣ ወዓለይኩም ሰላም ኢሎም ነቢ ዓለይሂ ሰላቱ ወሰላም፣ እርጅዕ ስገድ፣ ኣይሰገድካን ኢሎሞ። ዳሕራይ ሰለስተ ግዜ ከም ምስ መላለስዎ ኢልዎም፣ ያ ረሱለላህ፣ ላ ኡሕሲኑ ገይረሃ፣ ወላሂ ብጀካ እዛ ዝረኣኹምኒ ካሊእ ዝኽእሎ የብለይን ኢልዎም። ፈነቢ ዓለይሂ ሰላቱ ወሰላም ሕጂ በብሓደ ኣነቢ ዓለይሂ ሰላቱ ወሰላም ዓሊሞሞ። ሽፉ እዛ ሰላት እዚኣ ነቢ ዓለይሂ ሰላቱ ወሰላም ሓታ ሚንበር ኮይኖም ደይቦም እታ ሰላት ኣርእዮሞም። ነቲ ዝተጋገየ ነታ ሰላት ኣርእዮሞም። ባዕሎም ብተግባሮም ኣነቢ ዓለይሂ ሰላቱ ወሰላም ክሰግዱ ከለዉ ሰሓባ ኣርእዮሞም። ዓዚማ እዛ ሰላት እዚኣ ዓባይ፣ ከባድ ዝኾነት ዒባዳኣ ማለት እዩ። ወህያ ኣልዓህዱ ለዚ በይነና ወበይነሁም ኣሰላት ድበልዋ፣ ኣብ መንጎናን ኣብ መንጎቶም ዘይኣመንቲ ዝኾኑ ትፈልየና ሰላት እያ። ዘይሰግድ ተኾይኑ ኣብ እስልምና የለን ማለት እዩ። እታ ቀንዲ እያ። እምበኣር ነዚ እንተ ደኣ ኮይኑ፣ ክንድዚ ደረጃ እንተ ደኣ ደለዋ እንተ ደኣ ኮይና፣ ቅድሚ ኣብ ሰላት ምእታውካ፣ ኢንሻኣላህ ኣብቲ ካልኣይ ክፋላት ኣብቲ ድመጽእ ዘሎ ክንሪኦ ኢና። ዓቢ ዓቢ ጉዳይ ናይ ሰላት፣ ቅድሚ ሰላት ደሎ ጥራሕ ኣብዋብ ነዊሕ እዩ። ኣብታ ባብ ሰላት ትብል ወይ ሲፈቱ ሰላት ቅድሚ ምእታውና፣ ቅድሚኡ ደሎ ናይ ጠሃራ ድዩ፣ ባቡል ኣንያ ድዩ፣ ስኡሩል ኣደሚ፣ ስኡሩል ሓይዋናት ዝብል፣ ተረፍ ናይ ሰብ ጌርካ ድሰትየሉ ውዱእ ትገብር ዶ ኣይትገብርን፣ ድሙ ተሰትያትሉ ማይ ውዱእ ግበሮ ዶ ኣይግበሮን፣ ጀናባ ዘሎ ሰብ፣ እንታይ ክገብር ዘሎ፣ ኣብ ሓይድ ዝነበረት፣ ኣብ ኒፋስ ዝነበረት፣ እዚ ኩሉ እዚ ኣጠቓሊሉ ዘምህር ኣበይ ዘሎ ተልካ ኣብዚ ናይ ፍቅህ እዩ። ወሊዛሊክ ብኸምኡ ኢና እዚ ናይ ፍቅህ እዚ ንነዊሕ ግዜ ክወስድ እዩ ንብሎ ዘለና፣ ምኽንያቱ ኩሉ ተንቲኑ እዩ ዝገልጸልካ ማለት እዩ። ወጀዛሁም ላሁ ኸይር እቶም ዝሓለፉ ቀዳሞት ደርከብናሎም እውን ነዚ ፍቅህ እዚ ካብቲ ብንኣሽቱኻ ከለኻ ዝረኣኻዮም ክታብ ሒዞም ክመላለሱ ክኸዱ ትሪኦም ክሳብ ካብዚ ዱንያ እዚ ዝፍለዩ ማለት እዮም። ዕልሚ መጨረሻ ኣለዎ። እዚ ተወዲኡ ካላስ፣ ሰርቲፊኬት ወሲድካ ኢኻ ተወዲኡ ዝበሃል የለን ኣብ ናይ ዕልሚ። ኣልዕልም የተጀደድ፣ ዕልሚ ሃዛ ኑር እዩ። ወሊዛሊክ እንታይ ይብሉ ዑለማ፣ ዓጅብቱ ሊሹርቢ የዚዱ ዘመኣ ኢሎም። ናይ ዝገርም ነገር ሓደ ድስተይ ኣሎ ስኒ ኢሎም፣ ኩለማ ሰቲኻዮስ መሊሱ ጽምኣት ይውስኸልካ ኢሎም። ደይጽገብ እንታይ እዩ ንሱ ድማ ዕልሚ ማለት እዩ። ሓንሳብ እቲ ኣብዋብ ናይ ፍቅህ ምስ ጀመርካዮ ብድሕሪኡ ደሎ እታ ካልኣይቲ ሰዓበኒ ትብለካ፣ እታ ብድሕሪኣ ደላ ሰዓበኒ ትብለካ። ሓያት ናትካ እንታይ ይኸውን ማለት እዩ? ህይወትካ ብምሉኡ ምስ ፍልጠት። ወሊዛሊክ ይበሃል ንኢማም ኣሕመድ ሓቲቶሞም፣ ኩላ ግዜ ስኒ መዓስ ኢኻ እዛ ቀለምካ ሒዝካ ክትከይድ ኢሎሞም። ክሸባብ ከለኻ ሒዝካዮ፣ ሕጂ ድማ ኢሎሞ። እንታይ ኢልዎም? መዓል ምሕበራ ኢለል መቅበራ ኢልዎም ማለት እዩ። እዛ ቀለመይ ሒዘ ብኣ እንዳነበርኩ ክሳብ ኣበየነይቲ ድበጽሕ ኢሉ፣ ክሳብ ኣብታ ቀብረይ ድበጽሕ ኢሉ ማለት እዩ። መዓል ምሕበራ ኢለል መቅበራ ኢሉ ማለት እዩ። ወሊዛሊክ እዚ ኣብዋብ ናይ ፍቅሂ ክበሃል እንከሎ ብቐሊል ክንሪኦ የብልናን። ዓብዪ ዝኾነ ኣርእስቲ እዩ። ወረቢ ድማ ኣፍኲሱልና። ቀደም ንሓንቲ መስኣላ ክወስዱ መገሻ፣ በቲ ዝኸድዎ እውን መንገዲ ኣራዊት ዝነበሮ ከምዚ ናይ ሎሚ ተወጢሕካ፣ እታ እንታይ ሽሙኻ፣ ሓንሳብ እስር ከተብላ ከለኻ እታ ቁልፍን ብሓንሳብ በጺሕካን ነዊሕ ኣሽሓት ኪሎታት ብውስን ሰዓታት በጺሕካ ድላይካ ጌርካ ትምለሶ ከምኡ ይኮነን ነይሩ ማለት እዩ። እዞም ዑለማ ረቢ ብርሃን ይሃቦም፣ ኣብ ብርሃን ዝገደፉና ነዚ ዕልሚ እዚ ናባና ንኽበጽሕ ክንደይ እዮም ጽዒሮም ማለት እዮም። ኢማም ኣልቡኻሪ ክኸትብ እንከሎ እታ ላምባ ከምዚ ናይ ሎሚ ልቺ ይኮነን፣ ንእሽተይ ከምዚ መብርሂ ብዘይቲ ገይሮም ገለ ገብሩ ይኸትቡ ይሓድሩ። እንተ ደኣ ወዲኦም የልምዕዋ የጥፍእዋ፣ ዳሕራይ ድማ ጸኒሖም ድማ ገለ ተዘኪሮም ድማ ደቂሶም ከለዉ ብርተ ኢሎም ድማ መሊሶም ወሊዖም ድማ ይኸትቡ። ከምዚ ክብሉ ክቃለሱ እዮም ዝሓድሩ ነይሮም ማለት እዮም። ድማ በቲ ጽቡቕ ንኦም በቲ ጽቡቕ ነቲ ናይ ረሱል ዓለይሂ ሰላቱ ወሰላም ተኸተልቲ ስለ ዝኾኑ ነቲ ዓቢ ዝኽተል ንረሱል ዓለይሂ ሰላቱ ወሰላም ክንድቲ ዝተኸተልካዮም ክንድቲ መሓባ ዝገበርካዮ ናይ ረሱል ዓለይሂ ሰላቱ ወሰላም ክንድታ ረሱል ዝገበርዋ ክገብር እየ ዝበልካዮ ክንዱ እዩ ድማ መቃም ናትካ ክብ ድብል ሓፍ ድብል ማለት እዩ። ኩላ ግዜ እቲ ፍልጠት ዘይብሉን ፍልጠት ዘለዎን ክፈልጦ ዘለዎ ግቡእ እንታይ እንተ ደኣ ተባሂሉ እትባዕ ነቢ ሰለላሁ ዐለይሂ ወሰለም ነታ ያኒ ኣፍደል መክሉቅ ኣብዚ ዱንያ እዚ እቲ ዝዓበየ መን እዩ እንተ ደኣ ኢልካ ህወ ነቢ ሰለላሁ ዐለይሂ ወሰለም። ንዕኦም ንሶም ዝገበርዋ ረሱል ኣነ ንዓ ክገብር እየ ልክዕ ከምታ ናቶም ኢልካ ክትመሃርን ክፈልጥን እየ ክትብል እንከለኻ እዚ ኣበየናይ ደረጃ የብጽሓካ ኣሎ? ነቶም ዓቢ ረሱል ዓለይሂ ሰላቱ ወሰላም ክኽተል እየ ስለ ዝበልካ ከምኡ ከምቲ ደረጃ ናይ ዕብየት ናይ ረሱል ድማ ከምኡ ድማ ረብል ዓለሚን መቃም ናትካ ሓፍ የብሎ። ወሊዛሊክ እዚ ኣብዋብ ናይ ፍቅሂ እንሻ ኣላህ ኣብቲ ድመጽእ እውን ብዝያዳ ክታቡ ጠሃራ ኢልና ክንጅምር ኢና። ኣብኡ ኣብ ንጅምረሉ ካብኡ ጀሚርካ ክሳብ ኣብዋብ ናይ ሰላት ንበጽሕ ከምኡ እውን እቲ ናይ ሰላት ኩነታቱን ንገልጾን ጥራሕ ነዊሕ ግዜታት ድወስድ ወላ እንተኾነ ላኪን ትኣክል እያ። ኣብ መዓልቲ ሓንቲ ንእሽተይ መስኣላ እንተ ደኣ ወሲድካ ሓንቲ እንተ ደኣ ፈሊጥካ ንጽባሒቱ ድማ ካልኣይቲ ትውስኸላ። ዕልሚ ብሓንቲ ንቁጣ ትጅምር ላኪን እንዳሰፍሐ እንዳዓበየ እንዳተዋህለለ እዩ ዝኸይድ። ጥራሕ እንታይ እዩ ኣፈቱል ዕልሚ ብሉ ንዕልሚ ተኣበር ናቱ ወይ ድማ ጠንቂ ናቱ ንፈላጥ ንኸይትኸውን ዝገብረካ ምቁራጽ እዩ። ጥራሕ ኣይተቋርጽ እምበር እንተ ደኣ ትጓዓዝ ኣለኻ ኮይንካ ኩላ ግዜ ሎሚ እዛ ገጽ እዚኣ ቀሪኤያ ነይረ ጽባሕ ድማ እዚኣ ክውስኸላ እየ ተይልካ ኣብ ኸይር ኢኻ ደለኻ። ዕልምኻ እውን እንዳሰፍሐ እዩ ዝኸይድ። ሎሚ እዛ ክታብ እዚኣ ወዲኤ ካላስ ኣነ በጺሐ እየ ተይልካ ግን እቲ ዕልሚ ገዲፉካ እዩ ዝኸይድ። ዕልሚ ድማ እንታይ ይደሊ? ዓመል ይደሊ። ከምቲ ሰይድና ዓሊ ዝበልዎ፣ هتف العلم بالعمل وإلا ارتحل ይብሉ። ረቢ ስብሓን ወተዓላ ካብቶም ፉቀሃ፣ ካብቶም ዕልሚ ዝፈትዉ፣ ዕልሚ ዝዕለሙን በቲ ዝተዓለምዎ ድማ ኣብ ተግባር ዘውዕሉ ረቢ ይግበረና። ونسأل الله عز وجل أن يرحمنا ويرحم موتانا وموتى المسلمين. وصلى الله وسلم على نبينا محمد.